ዘሐጉስ ብስራት ካብ ስታር ኢንተርቴይንመንት። ንኹልኹም ኣፍቀርቲ ጥበባት ነበርቲን ኣዲስ ኣበባ፣ ስታር ኢንተርቴይንመንት ዓብዪ ናይ ውድድር መድረኽ ኣዳልያትልኩም ኣላ። እዚ ዓብዪ ናይ ውድድር መድረኽ ማእዶ ጥበብ ብዝብል ተሰይሙ ኣሎ። ማእዶ ጥበባት። ሰላም ሰላም ዝኸበርኩም ተኸታተልትና ኣብ መላእ ዓለም ዘለኹም ብዩቲዩብ ቻነልና እትከታተሉና፣ እዚ ካብ ስታር ኢንተርቴይንመንት ዓብዪ ናይ መድረኽ ውድድር ማእዶ ጥበባት ነዳልወሉ ፕሮግራም እዩ። ማእዶ ጥበባት ሰለስተ ዓበይቲ ውድድራት ክነካይድ ምዃንና ንሕብር። ቀዳማይ፣ ዓቕሚ ተዋሳኣይ ንምምዛን ናይ ተዋስኦ ውድድር ክንገብር ኢና። ካልኣይ፣ ናይ ትልሂት ውድድር፣ ዘመናውን ባህላውን ትልሂት። ሳልሳይ፣ ደራፋይ ናይ ምዃን ባህጊ ዘለዎ ሰብ ወይ ተውህቦ ኣለኒ ንዝብል ሰብ ናይ ድምፂ ደርፊ ውድድር ክንገብር ኢና። ነዘን ሰለስቲኤን ኣብ ላዕሊ ጠቒስናየን ዘለና ክወዳደር ዝደለየ ሰብ ክምዝገብ ይኽእል እዩ። ብተወሳኺ፣ ፍሉይ ተውህቦ ኣለኒ ንዝበለ ሰብ እዚ ዕድል እዚ ክፉት እዩ። ዝኸበርኩም ተኸታተልትና፣ ከምቲ ኣብ ላዕሊ ክንጠቕሶ ዝጸናሕና ሰለስተ ዓይነት ውድድራት ክንገብር ኢና። ንዝያዳ ሓበሬታ ተወዳደርቲ ከማልእዎ ዝግብኦም ሓበሬታ ኣለና። ሓደ ተወዳዳራይ ናብዚ ማእዶ ጥበብ መጺኡ ንክወዳደር መጀመርያ ከማልኦ ዘለዎ፣ ተወዳዳራይ ቅድሚ ሕጂ ኣብ ስክሪን ተራእዩ ድዩ ኣይተራእየን? እዚ ውድድር እዚ ናብ ስክሪን ንዘይተራእየ ጥራይ እዩ ዝምልከቶ። እዚ ውድድር እዚ ኣብ መላእ ኣዲስ ኣበባ እትነብሩ፣ ካብ ኣዲስ ኣበባ ወጻኢ ንዘለኹም፣ ንኣብነት ኣብ ትግራይ ኣብ መዓስከራት ንዘለኹም ኤርትራውያን ናብዚ መደብ እዚ ክትሳተፉ ዝደለኹም ከኣኒ ናብ ኣዲስ ኣበባ ብምምጻእ ነዚ ውድድር እዚ ክትሳተፍዎ ከም እትኽእሉ ንሕብር። ኣድራሻና በዚ ስዒብና እንህበኩም ቴሌፎን ቁጽሪ ብቴሌግራም፣ ዋትሳፕ፣ ብኢሞ ሙሉእ ኣድራሻን እትነብሩሉ ቦታን ስምኩምን ስም ኣቦኹምን በየናይ ዓይነት ከም እትወዳደሩ ክትጽሕፉልና ንሕብር። ናይ ድራማ ተኾይኑ ናይ ድራማ እየ ክወዳደር ዝኽእል፣ ናይ ደርፊ ተኾይኑ ናይ ደርፊ፣ ናይ ትልሂት ተኾይኑ ናይ ትልሂት እንዳበልኩም ክትጽሕፉልና ብትሕትና ንሕብር። ዝኸበርኩም ተኸታተልትና፣ ንዝያዳ ሓበሬታ ቴሌፎንና 0984 70 87 91። በዚ ቁጽሪ ቴሌፎን እዚ ብቴሌግራም፣ ብዋትሳፕ፣ ብኢሞ ክትምዝገቡ ትኽእሉ ኢኹም። ሙሉእ ሓበሬታ እውን ክትረኽቡ ትኽእሉ ኢኹም። ምዝገባ ንጅምረሉ ካብ ጽባሕ ሶኒ ዕለት 26 ወርሒ 10 2020 እዩ። ምዝገባ ዝውድኣሉ ዕለት ድማ ዕለት 2 ወርሒ 11 2020 እዩ። ብደሓን ምጹና። እዚ ማእዶ ጥበባት እዩ ካብ ስታር ኢንተርቴይንመንት። ማእዶ ጥበባት።